ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ? እዚ መደብ ጉዳይ ኣብ ዘተ እዩ። ኣብዚ ናይ ሎሚ ሒዝናዮ ዘለና ዛዕባ ድማ ንሃገራዊ ምርኢትን ውድድርን ምህዞን ሰንዓን ዘተኮረ ክኸውን እዩ። ኣብ ዝሓለፈ እዋን ሃማመተኤ ካልኣይ ሃገራዊ ምርኢት ውድድርን ምህዞን ሰንዓን ኣካይዱ ነይሩ። ብዛዕባኡ ዝምልከት ሓበሬታ ንክህበና ድማ ኣብ ስቱድዮና ዓዲምናዮ ዘለና ኣቶ ሳምሶን ክፍለ፣ ሓላፊ ሃማመተኤ ዞባ ማእከል፣ ከምኡውን ኣቦ ወንበር ሃገራዊ ምርኢትን ውድድርን ምህዞን ሰንዓን እዩ። ኣቶ ሳምሶን፣ እንኳዕ ደሓን መጻኻ ናብ ስቱድዮና። ቀኒለ። ሕራይ፣ ከምዚ ክጠቕሶ ዝጸናሕኩ ብዛዕባ ሃገራዊ ምርኢትን ውድድርን ምህዞን ሰንዓን እዩ ናይ ሎሚ ዛዕባና። እሞ ዕላማ ናይቲ ዝተኻየደ ሃገራዊ ምርኢት ውድድርን ምህዞን ሰንዓን እንታይ እዩ ብዝብል ክንጅምሮ። ሕራይ፣ ኣቐዲመ ንሚኒስትሪ ዜና ብዝተገብረልና ዕድመ መስግን። ብምቕጻል እዚ ናይ ምህዞን ሰንዓን ኣብ ዝሓለፈ 21 22 መጋቢት ካልኣይ ሃገራዊ ውድድር ምህዞን ሰንዓን ተኻይዱ ነይሩ። ሕጂ ብዛዕባ እቲ ዕላማ ቅድሚ ምዝራብና ግን ድሕረ ባይታ ምህዞን ሰንዓን ወይ ግደን ኣበርክቶን ሃማመተኤ ኣብ ምህዞን ሰንዓን እንታይ ይመስል ቁሩብ ክጠቕሶ እሞ ድሕሪኡ ናብታ ነጥቢ ክመጽእ። ስለዚ እቲ ሃማመተኤ ብዛዕባ ምህዞን ሰንዓን ካብ ዝግደስ ካብ መጀመርታ ናጽነት ኣብ 90ታት እዩ ጀሚሩ። ብልክዕ ንምዃን ግን ኣብ 1998 ሓደ ፍሉይ ፈላምን ዝኾነ ምርኢት ምህዞን ሰንዓን ኣብዚ ሕጂ ማእከል ምህዞን ሰንዓን ንብሎ ወይ ጁኒየር ክለብ ዝነበረ ኣካይዱ ነይሩ። ቀጺሉ ኣብ 2005 ሲምፖዚዩም ቴክኖሎጂ ሓበሬታ ኣብዚ ኣዳራሽ ምምሕዳር ዞባ ማእከል ንብሎ ኣብኡ እውን ኣካይዱ ነይሩ። ስለዚ ኣብኡ እውን ዝተፈላለየ ምርኢት ናይ ምህዞን ናይ ቴክኖሎጂ ሓበሬታ ዝቐረበ ነይሩ። ካልእ እዚ ኣብ ሃገራዊ ፌስቲቫላት ናይ ሳዋ ነካይዶ ካብ 2004 ጀሚሩ ካብ ቀዳማይ ክሳብ ሻሙናይ ሃገራዊ ፌስቲቫል መንእሰያት እውን ካብ መላእ ሃገር ዝመፁ መንእሰያት ኣብቲ ዝግበር ፌስቲቫላት ከዓ ዝተፈላለየ ምርኢት ናይ ምህዞን ሰንዓን ይካየድ እዩ፣ ውድድር ይካየድ። ብኡ መሰረት ከዓ ነቶም ዕዉታት ካብ ላዕለዎት ሓለፍቲ፣ ካብ ፕሬዚደንት ጀሚርካ ካልኦት ላዕለዎት ሓለፍቲ ናይ መንግስትን ግንባርን ዝሽልምዎ መደብ ይካየድ እዩ። ካልእ እዚ ኣብ ኮሌጃት ናይ ተምሃሮ ኮሌጃት እውን ነካይዶ መደባት ምህዞን ሰንዓን ኣሎ። እዚ ከዓ ምስቲ ኣብ ኮሌጅ ዝካየድ ናይ ኢንትራን ኢንተርን ኮሌጅ ክሳብ ሕጂ 11 ዙርያታት በፂሑ ኣሎ። ስለዚ ኣብዚ እውን ብዝሒ ዘለዎ ፍርያት ናይ ተምሃሮ ኮሌጃት ዝቐርብ ምህዞን ሰንዓን ኣሎ። ካልእ ከም ሓምሻይ ነጥቢ እዚ ኣብ ቅነ ውዳቤታትን ፌስቲቫላት ናይ ዞባታትን ንኡሳን ዞባታትን ዝካየድ እውን ኣብኡ እውን ዝካየድ ናይ ምህዞን ሰንዓን ምርኢት ኣሎ፣ ውድድር ኣሎ ብደረጅኡ ማለት እዩ። ካልእ እዚ ናይ ስቱዲዮ ኣይድያ ንብሎ ወይ ኣይድያ ስቱዲዮ ንብሎ ከዓ እዚ ኣብ ማእከል ምህዞን ሰንዓን ጁኒየር ክለብ ንብሎ ኣብኡ ኣብ 2022 ዝመስረትናዮ መደብ ነይሩ። እሱ እውን ቀስ ብቀስ ይኸይድ ኣሎ። ሕጂ እውን ናብ ውድድር ዕድመ ጌርና ኣለና። እዚ ውድድር እንታይ እዩ? ናይ ሓሳባት ውድድር ንብሎ እዩ። ስለዚ ክሳብ 10 ጉንበት ዝኸይድ ምዝገባ ናይ መንእሰያት፣ ኣብዚ ኣብ መላእ ሃገር ዘለዉ መንእሰያት ናይ ምህዞን ሰንዓን ሓሳባት ዘለዎም ከቕርቡ ይኽእሉ እዮም። ስለዚ በቲ ዘቕረብዎ መደብ መሰረት ከዓ ክኢላታት መምዮም ነቲ እናነፈዩ ነቲ ደረጃታት ከትሕዝዎ እዮም። ነቶም ብሉፃት ከዓ ከም ዝሽለሙን ፍርያቶም ከዓ ከም ዘቕርቡን ንምግባር ዓሊሙ ዝካየድ ዘሎ እዩ። ካልእ እዚ ምርኢት ሃገራዊ ውድድር እዚ ሕጂ ንዛረበሉ ዘለና እዩ። ቀዳማይ ምርኢትን ውድድርን ኣብ 17 18 ለካቲት ናይ 2024 ኣብ ማእከል መደበር ተኻይዱ ነይሩ። እዚ ካልኣይ ሃገራዊ ምርኢት ውድድርን ከዓ ካብ 21 22 እዚ ሕጂ ንዛረበሉ ዘለና ማለት እዩ፣ ኣብ ኣስመራ እዚ ማእከል ምህዞን ዋኒንን ንብሎ ተኻይዱ ነይሩ። ካልእ ምስኡ ተኣሲሩ ዝኸይድ ምክያድ ስልጠናታት እዩ። ስለዚ ነዞም ኣብዚ ምህዞን ሰንዓን ዝሳተፉ መንእሰያት ኣክንዲ ምርኢት ኣቕሪቦም ተወዳዲሮም ጥራይ ዝኸዱ መማእዘኒ ስልጠናታት ስለ ዘድልዮም ስልጠናታት ክንህብ ጀሚርና ኣለና። ድሮ ኣብዚ ስልጠና እዚ ክሳብ 170 ዝበፅሑ ክሳብ ሳልሳይ ባች በፂሕና ኣለና። ኣብዚ ከዓ ዝተፈላለየ ነቲ ምህዞን ሰንዓን ዝኸይድ ዝተፈላለየ ናይ ስልጠናታት ኣርእስታት ናይ ቴክኖሎጂ እዩ ዝወሃቦም። ኣብ መወዳእታ ዝመፅእ እቲ ምስ መሻርክቲ ንገብሮ ፅምዶ ምስ ኣካላት መንግስትን ግንባርን፣ እዚ ኩሉ ክጠቕሶ ዝፀንሑ ምስ ምውሃድ ኣካላት መንግስትን ግንባርን፣ ህዝባውያን ማሕበራት፣ ሕብረተሰብ፣ ስድራ ቤታት፣ ኣብያተ ትምህርቲ ተዋሂድና ነካይዶ መደባት እዩ ማለት። ስለዚ እቲ ድሕረ ባይታ እዚ ይመስል። ነታ ሕቶ ንምምላስ እቲ ዕላማ ናይዚ ክስታይ ከዓ ካብቲ ናይ ማሕበር ዕላማ ብዓብኡ ዕላማ ናይ ሃማተአ እንታይ እዩ ዝብል፣ ብኩሉ እንትንኡ ብቑዕ ሃገራዊ መንእሰይ ምህናፅ ይብል። መርሓ ከዓ መንእሰይ ይንቃሕ ይወደብ ይዕጠቕ እዩ ዝብል። ስለዚ ነዚ ዕላማ እዚ ንምብፃሕ ንዝምባለን ባህግን መንእሰያት ኣለልዩ ዘለዎም ዝምባለን ባህግን ዘቕርብሉ ባይታ ንምፍጣር ዓሊሙ ዝተኻየደ መደብ እዩ። ስለዚ ሕጂ ንካልኣይ ግዜ ዝካየድ ዘሎ እዩ። ስለዚ ብክሳይ ክንሪኦ ከለና ፅቡቅ ትስፉ ዝኾነ ተበግሶ ኣለዎ። ኣካላት መንግስቲ ድሮ ናቶም ሓገዝ ድርኺት ከም ዘለዎ ተረዲእና ኣለና። ብዙሓት ትካላትን ሚኒስትሪታትን እውን ኣብኡ ኣበርክቶ ክገብራ ምዃነን ተራዲእና ኣለና። ስለዚ እዚ ዓይነት ዕላማ እዚ ሒዙ ዝተበገሰ እዩ ማለት እዩ። ፅቡቅ፣ ከምዚ ዝጠቐስካዮ ሃማመተኤ ነዊሕ ሰረት ኣለዎ ኣብዚ ምህዞን ሰንዓን። ከም ኣካል ናቱ ናብ ዝተፈላለዩ ዞባታት ናይ ምህዞን ሰንዓን ውዳቤታት ይገብር እሞ፣ ስለዚ ናይዚ ውዳቤ እዚ ውፅኢት ከመይ ይግምግሞ? ሕጂ እቲ ኣብ ዞባታት ክወርድ ኣለዎ፣ ኣብ ንኡሳን ዞባታት ክወርድ ኣለዎ ዝብል ሓሳብ ካብዚ ኣቐዲመ ክጠቕሶ ዝፀናሕኹ እቲ ምርኢትን ውድድርን ካብ ነዊሕ እዋን ዝጀመረ እዩ። ግን ብትካላዊ ኣገባብ ካብ ታሕቲ ጀሚሩ ካብ ቤት ትምህርቲ፣ ምምሕዳር ከባቢ፣ ንኡስ ዞባ፣ ዞባ እናበለ ብከምኡ ተጠርኒፉ ኣብ ዞባታት ናቱ ምርኢት ወይ ውድድር ኣካይዱ ኣብቲ ነፍሲ ወከፍ ዞባ ዝቐረበ ምርኢት ከዓ ተመዚኑ ተመሚዩ እቲ ዝሓሸ ዝበለፀ ዝተባህለ ነቲ ዞባ ክውክል ይኽእል ተባሂሉ ከዓ ናብ ደረጃ ሃገር ከም ዝጥርነፍ ኣብቲ ደረጃ ሃገር ዝግበር ምርኢትን ውድድርን ከዓ ኣብኡ ከም ዝቐርብን ከም ዝወዳደርን ኮይኑ እዩ። ስለዚ ድሮ ኣብ ጋሽ ባርካ፣ ደቡብ፣ ዓንሰባ፣ ዞባ ማእከል እቲ መደብ ተኻይዱ ድሓን ዝኾነ ውፅኢት ተረኺብዎ። መንእሰያት እውን ተሳታፍነቶም ዕዙዝ ነይሩ ኣብቲ ዝተኻየደ መደብ። ስለዚ ናይ ኩሎም ኣካላት እውን ዕዙዝ ዝኾነ ኣበርክቶ ነይርዎ። ኣብ ደቡባዊ ቀይሕ ባሕርን ሰሜናዊ ቀይሕ ባሕርን ሕፅረት ናይ ግዜ ነይሩ። ነቲ ኩነታት ምስ ስፍሓት ናይ ቦታ እውን ሓደ ምርኢት ክግበር ኣይተኻኣለን። እቶም መንእሰያት ግን ብፃውዒት ኣብኡ ከም ዝሳተፉ ተገይሩ፣ ወከልቲ ካብ ኩለን ዞባታት፣ ስለዚ ካብ ደቡባውን ሰሜናውን እውን ተሳተፍዎ። ኣብዚ ካልኣይ ሃገራዊ ውድድር ተሳትፎ ነይርዎም እዩ። ስለዚ ብተሳታፍነት ክንሪኦ ከለና ናይ ብሓቂ ፅቡቅ እዩ ነይሩ። ኣብ ምጅማር ከዓ ስለ ዝኾነ ኣብ ቀፃሊ ብዝሰፍሐን ዝዓሞቐን ዝርግሐን ዕምቀትን ክህልዎ ትፅቢት ናይ ኩላህና እዩ። ስለዚ ልዑል ዝኾነ ምክታል እናተገብረሉ ከዓ ዝሓሸ ውፅኢት ከምፅእ እምነትና እዩ ማለት እዩ። ሕራይ፣ ብፍላይ ኣብዚ ካልኣይ ሃገራዊ ምርኢትን ውድድርን ምህዞን ሰንዓን ኣብ ምንታይ ዓውደ ስራሓት ዘተኮረ እዩ ነይሩ እቲ ብመንእሰያት ዝቐረበ ምህዞን ሰንዓን? ሕጂ እቲ ዓውደ ስራሕ ዝተፈላለየ ኣብ ሓሙሽተ ዓይነት ዝቐረበ እንዲ ነይሩ። ሕጂ ኣብ ዓበይትን ንኣሽቱን ኢልና ክንፈልዮ ከለና ብፍላይ እቶም ንኣሽቱ ናብ ኢንፎርሜሽን ቴክኖሎጂ፣ እዚ ናይ ኮምፒውተር ናብኡ ገፁ ዝዘንበለ እዩ። ናይቶም ዓበይቲ ግን ናብ ሜካኒካል፣ ኤሌክትሪካል ዝዘንበለ እዩ። ምናልባት ብክሳይ ክንሪኦ እንድሕር ኮይና ኣብ ኤሌክትሪካል፣ ኮምፒውተር ወይ IT ኢንፎርሜሽን ምስኡ ተኣሳሲሩ ዝቐረበ 53 ፍርያት ነይሩ። ኣብ ኬሚካል ኢንጂነሪንግ 18 ፍርያት ዝቐረበ ነይሩ። ኬሚካል ኢንጂነሪንግ 27፣ ሲቪል ኢንጂነሪንግ ከዓ ሓደ ፍርያት ቀሪቡ ነይሩ ማለት እዩ። ስለዚ ኣብ ዝተፈላለየ ዓውደ ስራሓት እዩ ነይሩ ክንብሎ ንኽእል ኢና። ዝኾነ ዳይቨርሲቲ ዘለዎ ፍርያት እዩ ነይሩ። ሕራይ፣ ስለዚ መንእሰያትና ዝያዳ ከምዚ ክጠቕሶ ዝፀናሕኩ ኣብ ምንታይ እዮም ዘተኩሩ ዘለዉ ኢለካ ነይረ ቀዲመ እውን፣ እቲ ዓውደ ስራሓት ማለት እዩ ኣብ ኢንፎርሜሽን ቴክኖሎጂ ወይ ሓበሬታ ቴክኖሎጂ እዩ። ነዚ ማሕበር ብኸመይ ይከታተሎ እቲ ናቱ ምዕባለታት? እወ፣ ሕጂ እቲ ምዕባለታት ከምዚ ኣቐዲመ ዝጠቐስክዎ ቅድሚ ሕጂ ዕድመ ንምርኢትን ውድድርን ተኻይዱ ኣብኡ ምስ ቀረበ ሒዝዎ ዝቐረበ ንገዝኡ ሒዝዎ ምለስ ምክታል ኣይግበረሉን ነይሩ። ሕጂ ግን ማሕበር ኣብዚ ዳሕረዋይ ስትራተጂ ዘውፅኦ እዚ ከምዚ ዓይነት ናይ መንእሰያት ፍርያት ኣክንዲ ንሓንቲ መዓልቲ ጥራይ ኮይኑ ዝተርፍ እቶም መንእሰያት ስልጠና ከም ዝወስዱ፣ ስልጠና ናይ ምሕደራ ዋኒን፣ እዚ እንታይ ማለት እዩ? ሓደ ሰብ ናይ ምህዞን ሰንዓን ፍርያት ገይሩ ኣክንዲ ኣብዚ ምርኢት ጥራይ ኣቕሪብዎ ዝኸይድ ኣብ ዕዳጋ ከመይ ገይሩ እዩ ዘቕርቦ? ሕብረተሰብ ብኸመይ ኣገባብ ክጥቀመሉ? ኣበይ ከባቢ እዩ ዝጥቀመሉ? እዚ ኣፍልጦ ይጎድሎ ስለ ዝኾነ ከምኡ ስልጠና ክወሃብ ከም ዘለዎ ድሮ ጀሚርና። ከምዚ ኣቐዲመ ዝጠቐስክዎ ስልጠናታት ይወሃብ ኣሎ። ነዞም ኣብኡ ዘቕርቡ እውን ኣቐዲምና ስልጠናታት ነካይድ ኢና። ድሕሪ ምርኢት እውን ስልጠናታት ንውድበሎም ኢና ማለት እዩ። ካልእ እቲ ብዓብዩ ማእከል ምህዞን ሰንዓን ተመስሪቱ ዘሎ እዞም መንእሰያት ኣብኡ ዘዋደድናዮ ጸጋታት ኣሎ። ሓደ ናይ ኮምፒተር ጸጋታት ኣሎ። ኣብኡ መምሃሪ ሶፍትዌራት ዝተጻዕነ ኣሎ። ከምኡ እውን ናይ ዕንፀይትን ሓፂንን ናይ መቑረፂ መልሓሚ ወርክሾፕ እውን ኣዳሊናሎም ኣለና። ስለዚ እዞም መንእሰያት እዚኦም ነዚ ተዳልዩ ዘሎ ማእከል ምህዞን ሰንዓን ናይ መንእሰያት ብግቡእ ክጥቀሙሉ ዝያዳ ምኽሪ ንህብ፣ ዝያዳ ከዓ ናይ ሕብረተሰብን ናይ ወለድን ደገፍ ነዞም መንእሰያት እዚኦም ነዚ ቦታ እዚ ንክጥቀሙሉ ንክከታተልዎ ክሳይ ንገብር። ኣብ ዳታ ከዓ ብዓብኡ መዝጊብና ናይ ኣባልነት ናይ ምህዞን ሰንዓን እውን ካርድ ንህቦም ኢና። ስለዚ እዞም ሰባት እዚኦም ካርድ ሒዞም ብቐጻሊ እናተመላለሱ እዚ ጸጋታት ኣብኡ ዘሎ ከም ዝጥቀሙሉ ንምግባር፣ ኣብ ዝለዓለ ከዓ ኣብዚ ማእከል እዚ ሞያውያን ስለ ዘለዉ፣ ዓበይቲ ሞያውያን ናይ መሃንድሳት፣ ናይ ኢንጂነሪንግ፣ ኤሌክትሪካል፣ ሜካኒካል፣ ከምኡ እውን ናይ ማርኬቲንግ ክኢላታት ከምዚ ምሕደራ ዋኒን ዝበልክዎ ከምኡ ክእለት ዘለዎ ካብኦም እውን ምኽሪ ንክረኽቡ ነዚ ኣዳሊናዮ ዘለና ማእከል ምህዞን ሰንዓን ክጥቀሙሉ በዚ ኣጋጣሚ እዚ ክገልጽ እደሊ ማለት እዩ። ሕራይ፣ ጽቡቕ። ብፍላይ ምህዞን ሰንዓን ይግበር እዩ ኣብ ሃገርና ብመንእሰያትና፣ ግን ኣብ መወዳእታ ኣብ ክውንነት ዝተመርኮሰ ኮይኑ ኣብ ቀጥታ ኣብ ኣገልግሎት ህዝቢ ንክውዕል ከ ማሕበር እንታይ እንታይ ባይታ ፈጢሩሉ? ፍርያት ሕጂ ልክዕ ከም ዝበልካዮ ኣዲብ፣ እዚ ነዊሕ ዓመታት ናይ ምህዞን ሰንዓን ስክፍታ እንታይ እዩ? እዞም መንእሰያት ዝምባለ ድርኺት ከም ዘለዎም ንፈልጥ ኢና። ኩላህና ካብ ዝለዓለ ካብ መንግስቲ፣ ካብ መራሒ ሃገር ጀሚሩ ኩሎም ኣካላት ናይ መንግስትን ግንባርን ናይ ምህዞን ሰንዓን ንምትብባዕ ብዙሕ ነገር እዩ ዝግበር። ኣብ ባይታ ግን ከምቲ ዝድለ ኣብ ሽግር ናይ ሕብረተሰብ ኣብ ምፍታሕ ኣብ ባይታ ወሪዱ ርኡይ ዝኾነ ለውጢ ኣብ ምግባር ሕፅረታት ኣሎ። ስለዚ ነዚ ሕፅረታት እዚ ንምፍዋስ ከዓ እዚ ድሮ ጀሚርናዮ ዘለና ካብዚ ዝበልክዎ ማእከል ምምስራት ማእከል ምህዞን ሰንዓን ጀሚሩ ካልእ ዝዓበየ ነገር ንገብሮ ዘለና ከዓ ኣካላት ናይ መንግስትን ግንባር ንኣብነት ሚኒስትሪ ሕርሻ ኣብዚ ካልኣይ ሃገራዊ ውድድር ምሳና ተሻሪኾም ነቶም ናይ ኣብ ሕርሻዊ ምህዞን ሰንዓን ዘቕርቡ መንእሰያት ንዕኦም ንምትባዕ ተበግሶ ወሲዶም ኣለዉ። ነቶም ከምኡ ዘቕረቡ መንእሰያት ድሮ ምስኦም ኣራኺብናዮም ኣለና። ነቲ ፍርያቶም ከዓ ኣብ ናይ ሕርሻዊ መካናይዜሽን ንምዕባለ ናይ ሕርሻ ኣብ ሕብረተሰብ ኣብ ሃገርና ኣበርክቶ ንክገብሩ እዚ ርክብ ተኻይዱ ኣሎ። ስለዚ ነዚ ፍርያት እዚ ከዓ ነቲ ዝጎድሎ መሊእካ ኣብ ሕብረተሰብ ውዒሉ ሓረስቶት ነዚ ናይ ምህዞን ሰንዓን ናይ መንእሰያትና ንክጥቀሙሉ ድሮ ዝተወስደ ስጉምቲ ኣሎ። ሓደ ክልተ ሰለስተ ፍርያት ሚኒስትሪ ሕርሻ ተበግሶ ወሲዱ መዊሉ ኣብ ዕዳጋ ከም ዝውዕል ንሓረስቶት ከም ዝጠቅም ኣብ ምግባር ኣሎ። ከምኡ ምስ ኩለን ኣካላት ካልኦት ናይ ፀዓት ክኸውን ይኽእል፣ ምስ ናይ ሃብቲ ባሕሪ ክኸውን ይኽእል፣ ምስ ናይ ሚኒስትሪ ትምህርቲ ክኸውን፣ እዚ እውን ንዕአን በብዝምልከተን ጽላት ነዞም መንእሰያት እዚኦም ነቲ ዝፈረየ ፍርያት ምስኦም ንኽነራኽቦም እውን ድሮ ተበግሶ ጀሚርና ኣለና። እዚ ከዓ ነቲ ፍርያት ኣብ ሕብረተሰብ ውዒሉ ናብ ሽግር ናይ ሕብረተሰብ ኣብ ምፍታሕ ኣበርክቶ ክገብር ልዑል እምነት ኣለና ማለት እዩ። ሕራይ፣ ምስ ናይ ምህዞን ሰንዓ ተኣሳሲሩ ዝኸይድ እዚ መሰል ዋንነት እዩ። ብዙሕ ግዜ የካትዕ የዛርብ እዩ። እዚ ጉዳያት እዚ ኸ ማሕበር ብኸመይ ሒዝዎ ኣሎ? እዛ ናይ መሰል ዋንነት እውን ኣገዳሲት እያ። ልክዕ ከም ዝበልካዮ ኣዲብ፣ ብዙሕ ግዜ ይዝረበላ እዩ። ሓንቲ በዳሂት ሕቶ እያ ከዓ። ነቶም መሃዝትን ሰናዕትን ከዓ ዝያዳ ተገድሶ። ምክንያቱ ሓደ ፍርያት ሓሳባት ክቐርቡ ከለዉ ውሕስነት ይደልዩ እዮም። እዚ ከዓ ቁኑዕ እዩ፣ ግቡእ እዩ። ሓደ ሰብ ዘፍረዮ ካልእ ሰብ ከይረሃፀ ክጥቀመሉ ግቡእ ስለ ዘይኮነ፣ ነዚ ንምስራሕ ከዓ ዝምልከቶም ኣካላት ኣለዉ። ስለዚ ማሕበር ነዚ ተበግሶ እዚ ይውሰድ እምበር፣ እዚ ናይ ፓተንት ራይት እንብሎ ኮፒራይት ዝምልከቶም ናይ ሚኒስትሪ ንግድን ኢንዳስትሪን፣ ሚኒስትሪ ፍትሒ፣ ካልኦት ኣካላት እውን ኣለዉ። ስለዚ ማሕበር ነዚኦም እውን ነዞም መንእሰያት ውሕስነት ዝረኽብሉ መንገዲ ንምፍጣር ምስዞም ንብሎም ዘለና ኣካላት ናይ ሚኒስትሪ ንግድን ኢንዳስትሪን፣ ሚኒስትሪ ፍትሒ፣ ካልኦት እውን ክህልዉ ይኽእሉ፣ ምስኦም ርክብ ገይሩ ነዚ ናይ ኮፒራይት ውሕስነት እዞም መሃዝትን ሰናዕትን ብኸመይ ኣገባብ ክረኽቡ ከም ዝኽእሉ ከዓ መንገዲ ድሮ ጀሚርዎ ምስ ዝምልከቶም ምዝርራብ ይገብር ኣሎ። ስለዚ ኣብ መወዳእታ ከዓ እቲ ውዱእ ዝኾነ ንዕኦም ውሕስነት ዝረኽብሉ መንገዲ ንምርካብ ኣብ መወዳእታ እቲ ርክባት እናተፃፈፈ ምስ ከደ እዞም መንእሰያት መሃዝትን ሰናዕትን እውን ከምኡ ክረኽቡ እዮም ዝብል እምነት ኣለኒ። ምክንያቱ ብዘይ ከምኡ ውሕስነት ከዓ ሓሳባቶምን ፍርያቶምን ነፃ ኮይኖም ክቕርብዎ ስለ ዝሽገሩ ነዚ እውን ማሕበር ድሮ ጀሚርዎ፣ ላዕለወይቲ ስቲሪንግ ኮሚቴ ኣቑሙ ካብ ብዙሓት ሚኒስትሪታት ዝተዋፅኡ ክኢላታት ነዚ መፅናዕቲ ድሮ ጀሚሮም ኣለዉ። ኣብ መወዳእታ ከዓ እቲ ሙሉእ ውሕስነት ዝረኽብሉ መንገዲ ንምፍጣር ክፀዓር እዩ ማለት እዩ። ሕራይ፣ ከምዚ ክንጠቕሶ ዝፀናሕና ማሕበር ፅላል ናይዚ ውዳቤታት ናይ ምህዞን ሰንዓን ኮይኑ እንድዩ ዘሎ። ስለዚ ኣብዚ ውዳበ እዚ ንክኣትዉ ንዝደልዩ ኸ እንታይ ባይታ ይፈጥር ኣሎ? ከመይ ይጉስጉሶም ከሎ? ገሊኦም ሲ ዘይፈለጡ እውን ክህልዉ ይኽእሉ እዮም። እወ፣ እዚ ናይ ምህዞን ሰንዓን ከም ዝበልክዎ ንሓደ ትካል ዝግደፍ ኣይኮነን። ንኩሎም ኣካላት መንግስትን ግንባርን በብሸነኾም ዝጉስጉስሉ፣ ዝካይድዎ፣ ዝምድብዎ እውን ክኸውን ይኽእል እዩ። ማሕበር ግን እጃሙ ንምፅዋት ብዓብይኡ ከዓ እቲ መንእሰያት ናይ ምንቃሕን ምውዳብን ሓላፍነት ብመንግስቲ ተዋሂብዎ ዝሰርሓሉ ዘሎ ስለ ዝኾነ እዚ ናይ ምህዞን ሰንዓን ሕጂ በዚ ኣገባብ እዚ ሒዝናዮ ዘለና ኩሎም መንእሰያት ኣብዚ ሃገር ዘለዉ ኣብ ኩሉ ትካላት ናይ ሃማመተኤ ኣብ ደረጃ ዞባ ኣሎ፣ ንኡስ ዞባ ኣሎ፣ ምናልባት ኪንኡ ኣብ ገሊኡ ምምሕዳር ከባቢ ኣለና ውዳቤታት። ስለዚ ኣብቲ ዘለና ውዳቤታት ኣብኡ እናኸዱ፣ እንተዘይኮይኑ ግን ኣብ ንኡስ ዞባን ዞባን ዘሎ ቤት ፅሕፈታት ናይ ሃማመተኤ ከይዶም ክምዝገቡን ክሓቱን ፍርያቶም ከቕርቡን ንውድድር ይኹን ንምርኢት ይኹን ኣብቲ ዝዳሎ መደባት ናይ ስልጠና ክሳተፉ ዕድላት ተኸፊቱሎም ስለ ዘሎ ኣብ ነፍሲ ወከፍ ቤት ፅሕፈት ናይ ሃማመተኤ ኣብ ዞባ ክኸውን ይኽእል፣ ንኡስ ዞባ ክኸውን ይኽእል፣ ምምሕዳር ከባቢ ደሃይ ክፈልጡ ክምዝገቡ በዚ ኣጋጣሚ እዚ ክፅውዕ ደሊ። ስለዚ እቲ ዕድል ክፉት እዩ ንኩሉ መንእሰይ ኤርትራ ኣብ ዘለዉ ሃልዮም ሓበሬታ ክረኽቡ መሰሎም ስለ ዝኾነ ማለት እዩ። ሕራይ፣ መጻኢ ሕጂ ከመይ እዩ ክተሓዝ እዚ ሃገራዊ ውድድርን ምርኢትን ምህዞን ሰንዓን? ሕጂ ካልኣይ ተኻይዱ ኣሎ። ኣብ መጻኢ እንታይ እዩ ክተሓዝ? ከመይ እዩ ክቕጽል? ስለዚ እቲ ናይ መጻኢ ካብዚ ኣቐዲመ ዝጠቐስክዎ ቀጺሉ ዝካየድ እንታይ እዩ? ኣብ ኩለን ዞባታት፣ መጀመርታ ኣብ ኩለን ዞባታት እዚ ንብሎ ዘለና ናይ ማእከል ምህዞን ሰንዓን ናይ መንእሰያት፣ ማእከል ምህዞን ዋኒንን መንእሰያት ንክምስረት ጻዕርታት ይካየድ ኣሎ። ምስ ዝምልከቶም ኣካላት መንግስቲ ምዝራብ ይካየድ ኣሎ። ዞባታት እውን ኣብ ዞባአን ንዕኡ ዝኸውን ማእከላት ንምውዳድ ክኸውን ይኽእል፣ ናይ ስልጠና መደባት ምስራዕ መደባት ይካየድ ኣሎ። ስለዚ እዚ መደብ እዚ መጀመርታ ኣብ ዝተሓተ ኣብ ንኡስ ዞባ፣ ኣብ ዞባ መደባት ከም ዝካየድ ዓመታዊ እዚ ናይ ምርኢትን ውድድርን፣ እቲ ካልእ ናይ ስልጠና ንብሎ፣ ምኽሪ ንብሎ ግን ዓመት ሙሉእ ዘየቋርፅ ክኸይድ ከም ዘለዎ መደብ ተታሒዙ ወፂሉ ይኸይድ ኣሎ። እዚ ሃገራዊ ውድድር ግን ዓመት ዓመት ኣብ ኩለን ዞባታት መጀመርታ ከም ዝካየድ፣ ዳሕራይ ከዓ ብሃገር ደረጃ ካብተን ኣብ ዞባታት ዝበለፀ ፍርያት ዘቕረቡ መንእሰያት ብሃገር ደረጃ ኣብ ዝካየድ ከዓ ከም ዝወዳደሩን ከም ዝቐርቡን፣ ኪንኡ ከዓ ፍርያቶም ኣብ ሕብረተሰብ ለውጢ ንኸምፅእ ፃዕሪ ከም ዝካየድ ንክግበር መደብ ተታሒዙ ይስራሓሉ ኣሎ። ስለዚ ዞባታት ኣበርቲዐን ይሰርሓ ኣለዋ። እዚ ክሳብ ዝተሓተ ደረጃ ዋላ ኣብ ኣብያተ ትምህርቲ እውን ክለባት ምህዞን ሰንዓን ክምስረታ መምርሒ ተዋሂቡ፣ ድሮ ንሕና እውን ናብ ኣብያተ ትምህርቲ ናብ ንኡሳን ዞባታት ኣውሪድና ኣለና ማለት እዩ። ሕራይ፣ ኣቶ ሳምሶም፣ ምናልባት እተን ዝነበራኒ ሕቶ ከም ዳርጋ ወዲኤ ኣለኹ። ከም መዛዘሚ ግን ከም ክተመሓላልፎ ትደሊ መልእኽቲ ወይ ለበዋ እንተሎ? ምናልባት ኣብ መወዳእታ ክመሓላለፍ ንደልዮ መልእኽቲ እንታይ እዩ? እዚ ናይ ምህዞን ሰንዓን ከምዛ ቀዲሞ ዝበልክዎ ብሓደ ኣካል ወይ ትካል ጥራይ ዝግደፍ ኣይኮነን እቲ ስራሕ። ንኩሎም ኣካላት መንግስትን ግንባርን ንሕብረተሰብ ዝኸውን ስራሕ እዩ። ስለዚ ማሕበር እጃሙ ከበርክት ኣብ ነዚ መደብ እዚ ሒዙ ተበጊሱ ኣሎ። ስለዚ ኣብዚ ንገብሮ መደባት ከዓ ኩሎም ኣካላት መንግስትን ግንባርን፣ ሕብረተሰብ፣ ኣብያተ ትምህርቲ፣ ውልቀ ትካላት፣ ስድራ ቤታት ነዚ ንገብሮ ዘለና መደብ ኣበርክቶ ክገብሩ፣ ደገፍ ክገብሩ፣ ብንዋት ክኸውን ይኽእል፣ ብሞራል ክኸውን ይኽእል፣ ብካልእ ክኸውን ይኽእል። ዋላ ኣብ ደገ ዘለዉ ኤርትራውያን እውን፣ ኣብ ደገ ዝቕመጡ ኤርትራውያን እውን ነዚ ነካይዶ መደባት ቅድሚ ሕጂ እውን ምናልባት ኣብ ሃገር ኣውስትራልያ ዝቕመጡ ዜጋታት ነዚ ማእከል ምህዞን ዋኒንን ንብሎ ዘለና ንዕኡ ዝኸውን ማቴርያል ቀሪቦም ነይሮም። ከምኡ እዚ ኣብ ካልኦት ክፍለ ዓለማት ዘለዉ ኤርትራውያን ብዓቕሞም ነዚ ንገብሮ ዘለና መደባት ክድግፍዎ፣ ብዓብዩ ከዓ ሕብረተሰብ፣ ስድራ ቤት ንደቆም መንእሰያት ኣብ ዝምባልኦም ኣብ ምህዞን ሰንዓን ምስ ዝኸውን ዝምባልኦም ሪኦም ናብዚ ነዳልዎ ዘለና ማእከል ምህዞን ዋኒንን ክሰድዎም፣ ክስልጥኑ፣ ምኽሪ ክረኽቡ፣ ሓሳባት ክረኽቡ፣ ብዓቕሞም ከዓ ንደቆም ከተባብዕዎም በዚ ኣጋጣሚ እዚ ከዘኻኽር ደሊ። ንኩሎም ኣብዚ ነዚ ዝሓለፈ ዘካየድናዮ ውድድር ክኸውን ይኽእል፣ ኣብ ዞባታት ዘሎ ንኩሎም ኣካላት መንግስትን ግንባርን ንዝገበሩልና ኣበርክቶ ከዓ በዚ ኣጋጣሚ እዚ ከመስግን ደሊ ማለት እዩ። ንዓብዩ ከዓ ንሚኒስትሪ ዜና ነዚ ንገብሮ ዘለና ስራሕ ፕሮሞት ኣብ ምግባር፣ ኣብ ምዝርጋሕ፣ ሕብረተሰብ ክፈልጦ ኣለዎ ኢሉ ብምእማን ካብቲ ዝሓለፈ እዋናት ካብ ምጅማር ኣትሒዙ ነዚ መደብ እዚ ኣብ ምውዕዋዕ ሕብረተሰብ ከም ዝፈልጦ ኣብ ምግባር ንዝገበርኩም ኣበርክቶ ከዓ ብስም መንእሰያት ከመስግን ደሊ ማለት እዩ። ኣቶ ሳምሶም ክፍለ፣ ሓላፊ ሃማመተኤ ዞባ ማእከል፣ ስለቲ ዝሃብካና ሰፊሕ መብርሂ ብስመይ ብስም ተዓዘብትን ደጊመ የመስግነካ። ባርከ ዝኸበርኩም ተዓዘብቲ፣ ንሎሚ ዘካየድናዮ መደብ ጉዳይ ኣብ ዘተ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ሰላም።